መርሓባ ክቡራት ተዓዘብቲ፣ ኣብ መደብ ሳይዳ ተራኺብና ኣለና። ናይ ሕጂ ዕድምትና ዶክተር ሓረጉ መሓሪ ትበሃል። ዛዕባና ብዛዕባ ናይ ጡብ ካንሰር እዩ። ኣፍልጦና መታን ክዓዝዝ፣ ብፍላይ ነዘን ሕጂ ዝጉብዛ ዘለዋ መንእሰያት ካብ ብሕጂ ክሓስባ፣ ክፈልጣ፣ ክርዳኣ ስለ ዘለወን፣ እዚ ኣዝዩ ኣብ ምሉእ ዓለም ጎዳኢ ዝኾነ ሕማም ዶክተር ሓረጉ ክተረድኣና እያ። ዶክተር ሓረጉ፣ የቐንየለይ ኣብ መደብ ሳይዳ ተዓዲምኪ ዕድል ብምሃብኪ። እስኪ ኣላልይና፣ ኣበይ ኣለኺ? እንታይ እዩ ሞያኺ? መጀመርያ የመስግነኪ ማና። እቲ ዝበለጸ ነገር ብዛዕባ እዚ ሕማም ከም ኣንስተይቲ፣ ከም ሓኪም ብጣዕሚ ትንክፈካ ስለ ዝኾነ፣ ነዚ ንክገልጾ፣ እቲ ዝሰምዐ ድማ ነዚ ነገር ኣቓልቦ ሂቡ ኣብ ገዝኡን ኣብ ከባቢኡን ድማ ኣጋፊሑ ነቲ ነገር፣ ብፍላይ ደቂ ኣንስትዮ ክሰምዓኦ ብዝኽእላኦ መንገዲ ዕድል ክህብ እዩ ኢለ ስለ ዝሓስብ፣ ሚኒስትሪ ዜና እውን የመስግን። ኣነ ዶክተር ሃረጉ መሓሪ ይበሃል። ዝሰርሖ ኣብ ኦርታ ናሽናል ሪፈራል ሆስፒታል፣ መወከሲ ጀነራል ሰርጂካል ኤንድ ሜዲካል ኣብኡ እየ ዝሰርሕ። ሞያይ ጀነራል ሰርጀሪ እዩ። ኣብዚ ዓዲ ካብ ዝመጽእ ዳርጋ 15 ዓመት ገይረ ኣለኹ። ነባር ኢኺ፣ ጋሻስ ኣይኮንክን። ሕራይ፣ ካብ መጀመርያ ካንሰር እንታይ እዩ? ካንሰር፣ ሕጂ ንዘራረቦ ብዛዕባ ጡብ ካንሰር ስለ ዝኾነ፣ እዚ ንጡብ ጥራሕ ከይኮነ፣ ብሓፈሻ ክንሪኦ ከለና፣ ካንሰር ክንብል ከለና፣ ብነፍስና ከምዚ ነባሪ ነገር ኣይኮነን እቲ ውሽጡ ስርሒቱ። ንምሳሌ፣ ቁሩብ መብርሂ ንምሃብ፣ ህፃን ቆልዓ መጀመርያ ክጥነስ ከሎ፣ እቲ እንቋቑሖን እቲ ስፐርም ተራኺቡ ዛይጎት ዝበሃል ነገር ይስራሕ። ካብኡ ንደሓር ቀስ ኢሉ በቢግዜኡ በብናቱ ደረጃ፣ ልቢ ድዩ፣ ርእሲ ድዩ፣ እግሪ ድዩ፣ ኩሉ በቢግዜኡ እዩ ዝምዕብል። እዚ ክምዕብል ከሎ፣ ኣሎ፣ ንኡ መስርዒ ዝተገበረ፣ ንኡ ንክሰርሕ ዝኽእል። ብተመሳሳሊ ምስ ዓበና ድማ እተን ዋህዮታት ነባሪ ኣይኮናን፣ ተወሰነ ነባሪ እየን። ተወሰነ ክፋል ህይወትና ድማ ዘሎ ኣብ ውሽጥና ይመውት፣ መተካእታ ይደሊ። ንምሳሌ ናይ ቀይሕ ደም ዋህዮታት እንድሕር ወሲድና 120 መዓልቲ ምስ ጸንሐ ግዲ ክመውት መተካእታ ይገብር። ሕጂ ብተመሳሳሊ እውን ተወሰነ ነፍስና ኣካል ከምኡ ዝገብር ኣሎ። ከም ነርቭ ዓይነት እንድሕር ኮይኑ ድማ መተካእታ የብሉን። ሓንሳእ ምስ ተሰርዐ መዋእሉ ከምኡ ኮይኑ ይቕጽል። ሕጂ ናብቲ ካንሰር ክንምለስ ከለና፣ እዚ ካንሰር ክንብል ከለና ነፍስና ዝሰርሖ ዋህዮታት ዝወፅእ ኮንትሮሊንግ ወይ ድማ መቆፃፀሪ ነገር ኣሎ። ተወሰነ ደረጃ ክሰርሕ፣ መጀመርያ ዘይማዕበለ፣ ቀስ ኢሉ ብደረጃ ብደረጃ ይምዕብል እሞ ኣብቲ ዝማዕበለ ደረጃ ክበፅሕ ከሎ ቁፅሩ ናይቲ ዋህዮታት ዝስራሕ ውሱን እዩ ዝኸውን። ካንሰር ክኸውን ከሎ ግን ዘይምቁፅፃር ወይ እቲ ዘይማዕበለ ዋህዮታት ወይ እቲ ዝማዕበለ ዋህዮታት ወይ ኣብ ማእኸል ደረጃ ዝበፅሐ ክኸውን ይኽእል እዩ። ግን ዘይምቁፅፃር ክህሉ ከሎ እቲ ካንሰር ንብሎ ነገር ይመፅእ። እቲ ካንሰር ካብ ነፍስና ስርሒት ይፈላለዩ። ደም እንድሕር ኮይኑ ዋህዮታት ጥራሕ ይውስኽ። እዚ ኣካልና እንድሕር ኮይኑ ከምዚ ኩሊት ወይ ጸሊም ከብዲ ወይ ጡብ እንድሕር ኮይኑ ድማ ዝተረረ ነገር ኣብቲ ቦታ ፍሉይ ነገር እቶም ዋህዮታት ቁፅሮም ክውስኽ ይመፅእ ማለት እዩ። ብሓፂሩ ነፍስና ክቆፃፀሮ ዘይክእል ናይ ዋህዮታት ምብዛሕ ካንሰር የምፅእ። ናይ ጡብ ካንሰር መዓስ ይረአ? ናይ ዕድመ ከይፈሊ ዶ መዓስ እዩ ዝኽሰት? ዕድመ ይፈሊ እንድዩ፣ ግን ይፈሊ ክንብል ከለና እቲ ብብዝሒ ዝረኣየሉ ልዕሊ 40 ንዝኾና ደቂ ኣንስትዮ ዘይልሙድ ነገር ሕበጥ ኣብ ጡበን እንድሕር ሃልዩ ክኸውን ኢልና ስለ ንሓስብ ዝያዳ ኣደቦ ንወን ንህበን። እንተዘይኮይኑ ግን ዕድመ ዓሰርተታት፣ 20፣ 30 ክመጽእ ይኽእል እዩ። ሕጂ ክንፈልዮ ዝግብኣና ነገር ግን ኩሉ ኣብ ደቂ ኣንስትዮ መንእሰያት ዝኾና ዝሓበጠ ብምሉእ መንሽሮ እዩ ማለት ኣይኮነን። ግን ብፍላይ ኣብቲ ስድራ ቤት ወይ ኣደ ወይ ኣቦ ወገን ኣብ 30ታት ኣብ 40ታት እታ ኣደ ወይ ናይ ኣቦ ስድራ ማለት ኣሕዋቶም ገለ ከምኡ እንድሕር ሃልዩ እቶም ካብኦም ዝውለዱ ውላዳት ማለት ተወለድቲ፣ ሶሪ፣ ንሰን ክህልወን ስለ ዝኽእል እቲ ሕበጥ ክመፀ ከሎ ከም ተራ ነገር ጌርና ክንቆፅሮ የብልናን። ሕጂ እቲ ዋና ኣብዚ መልእኽቲ ክህቦ ዝደልዮ ነገር ኣደ 35 ወይ ኣሕዋቱ ነቦአን ኣሞታት ሓትነታት ክኾና ይኽእላ እየን። ገና 40 ከይመልኣ ወይ ኣብቲ ንፅበዮ ናይ ጡብ ካንሰር ዕድመ ከይበፅሓ መንሽሮ እንድሕር ሃልይወን ናይ ጡብ ብግድተን ካብአን ዝውለዱ ዘበላ ብሙሉአን ቼክ ክገብራ። እዚ እንታይ ይሕግዝ? ድሓር ክንሪኦ ኢና፣ ደረጃ ብደረጃ ክንከይድ ኣብቲ ውፅኢት ናይቲ ሕክምና ግደ ስለ ዘለዎ ኣቐዲምካ ነቲ ሕማም ክትፈልጦ የድልየካ። ስለዚ ዕድመ ፍልልይ ኣለዎ ክንብል ከለና ኣሎ፣ ግን እቲ ክረኣይ ዝኽእለሉ ዕድመ ኢና ንወስድ። ልዕሊ 40 ዘበለ ብሙሉእ ዕድመ ዘለወን ደቂ ኣንስትዮ ነፍሰን ክፍትሻ ነዚ ነገር ክግደሳሉ የድሊ። ሕራይ ከይሓለፍናያ ከለና፣ ሕበጥ እንተ ደኣ ተራእዩ ካንሰር ክኸውን ይኽእል ወይ ካልእ ሕበጥ ኢልኩሞ፣ ኣብ ጡብ ዝረአ ሕበጥ ወይ ቃንዛ ኣሎ ድዩ ብዘይካ ካንሰር? ብምንታይ ይብገስ? ሕጂ ቃንዛ ክረኣይ ይኽእል እንድዩ፣ ግን ቃንዛ ክሳብ ዝረኣይ ንፅበይ እንድሕር ኮይንና ሽዑ እቲ ፀገም ዝመፅእ። ስለዚ ክግበር ዘለዎ ንምሳሌ ብክልተ መቒልና ንርኣዮ። ኣብተን መንእሰያት ኣዋልድ እንድሕር ኮይኑ ኣብ ስድራ ዘሰክፍ ነገር ክሳብ ዘየሎ እቲ ዝበዝሕ ግዜ ዘይጎድእ ሕበጥ እዩ። ግን ዘይጎድእ ሕበጥ እዩ ኢልና ድማ ገዘን ክቕመጣ ኣይንደልይን ኢና። ክፍለጥ ዘለዎ መጀመርያ ቼክ ክገብርኦ ኣለወን። ከመይ ቼክ ይገብርኦ ድሓር ክንዘራረበሉ ኢና ይመስለኒ። መጀመርያ ነቲ ሕቶ ክመልሰልኪ ቼክ ክገብርኦ ኣለወን። እተን ዓበይቲ ግን ልዕሊ 40 ዝኾና ግን ንእሽተይ ዘይነበረት ሕበጥ እንድሕር እታ ሰብ ኣለልያቶ ናይ መጀመርያ ነገር ንሕና ካንሰር ከም ዘለዋ ጌርና ኢና ንሓስቦ። እቲ ዕድመ ንካንሰር ዝተጋለፀ ዕድመ ስለ ዝኾነ። ስለዚ ኩሉ ሕበጥ ኣብተን ዓበይቲ ልዕሊ 40 ዝኾነ ከም መንሽሮ ኢና ንሓስቦ። ድሓር መርመራ ተገይሩ ኣይኮነን እንድሕር ተባሂሉ ንገድፎ እምበር ኣትሒትና ነቲ ነገር ከይኮነ ኣርዚና ንሪኦ። ኣብተን መንእሰያት ኣዋልድ ግን ኩሉ ሓኪም ዝሓቶ ነገር እዩ። ኣብ ስድራኺ ወይ በዴኺ ወይ በቦኺ ከምዚ ዓይነት ፀገም ኣሎ ዶ ኢሉ ይሓትት። እሱ ንምንታይ ይሕገዝ? ነታ ሕምምቲ ርዝም ብዝበለ መንገዲ ወይ ነታ ዝመፀት ጓል ኣንስተይቲ ኣርዚንካ ክትርኢ እሞ ናይቲ ፀገም ንኽትፈልጦ። ስለዚ ኩለን ዕድሚአን ኣብ ዕስራታት ዘለዋ ክጭንቓ ብዙሕ የብለንን፣ ግን እቲ ነገር ክፍለጥ ከሎ ተመርሚረን ፈሊጠን ክገድፋኦ ይምረፅ። ኣብተን ዓበይቲ ግን ቁፅሪ ሓደ ዝፈለጣሉ መዓልቲ ናይ መጀመርያ ነገር ቃንዛ ስለ ዘይብሉ እዚ ምንም ነገር ኣይኮነን፣ ንእሽተይ እያ፣ ቃንዛ የብላን ኢለን ገዝአን ክፀንሓ የብለንን። ቃንዛ ምስ ዝመፅእ ደረጅኡ ምስ ዝሓልፍ እዩ ዝበዝሕ ግዜ። ውሑድ ውሑድ ፐርሰንቴጅ ጥራሕ እዩ ብቃንዛ ክመፅእ ዝኽእል። ቃንዛ ስለ ዘይብሉ እየን ክጭነቓ እንዶም ዝያዳ ዝግበአን። ከምኡ ስለዚ ክሳብ ዝምዕብል ክፅበያ የብለንን ማለት እዩ። ሕራይ ዶክተር፣ ምልክታቱ ከመይ ይመስል? ብኸመይ ከነለልዮ ንኽእል? ሓደ ካልእ ደረጃታት ከ ኣለዎ ዶ? መጀመርያ ካብ ከመይ ነለልዮ ዝብል ነገር ክንሪኦ። እቲ ከመይ ነለልዮ ዝብል ሓንቲ ኣንስተይቲ ስፔሻሊ ልዕሊ 30 ወይ 35 ዓመት ምስ ትበፅሕ ልማድ ክተማዕብል ኣለዋ ጡባ ናይ ምፍታሽ። እቲ ጡብ ምፍታሽ እንታይ ይሕግዝ? ኣብቲ ክሳብ ዓብዩ ትሪኦ ከይኮነ ገና ብንእስነቱ እንድሕር ኣለልያቶ ዝበለፀ ነታ ሕመምቲ ዝበለፀ ናይ ብሂወት ናይ ምንባር ነቲ ሕማም ንምሕካም ዕድል ስለ ዝህብ ከመይ ጌራ ትፍትሾ ነቲ ጡባ ዝብል ነገር ይመፅእ። ከመይ ገይረ እየ እሞ ዝፈልጦ ወይ ድማ ከመይ ገይረ ነፍሰይ ክፍትሽ ኣለኒ? እወ፣ ሕጂ ክልተ ዓይነት ኣብ ምርመራ ምግበር ኣለዎ። እንተደለየት ኣብ ቅድሚ መስትያት ጠጠው ትብል እሞ መጀመርያ ለውጥታት ኣብ ጡባ ትርኢ። ኖርማሊ እቲ ጡብና ማዕረ ኣይኮነን፣ ሓደ ንእሽተይ ሓደ ዓብዪ እዩ። ግን ካብቲ ዝነበረ ዝተፈለየ ነገር ኣብ ዓቐን ለውጢ እንድሕር ሪኣ ሓደ ተስተብህለሉ ኣብቲ መስተዋት፣ ካልኣይ ድማ እቲ ጡብ ኣፈታትሻ ዝተፈላለየ መንገዲ ኣለዎ። ወይ ብኸቢብ ካብ ሓደ ልክዕ ኣነ መግለፂ ዝህቦ ቅድሚ ሕጂ ኢንተርቪው ተገይሩ ነይሩ። ብፍላይ ኣንስተይቲ ስለ ዝኾነት ናይዚ ሕማም ትጉዳእ እንጀራ ከመይ ንስንክት ፍርቀን ካብ ወሰን ጀሚረን ናብ ማእኸል ይመፃ፣ ፍርቀን ድማ ካብ ማእኸል ጀሚረን ንወሰን ይኸዳ። ግን እቲ እንጀራ ኣብ መንጎ ከፋት ከፋት ነገር ኣይንገድፈሉን ኢና። ብልክዕ ብተመሳሳሊ ነቲ ጡበን ካብ ማእኸል ጀሚረን ንወሰን ይኸዳ። መወዳእታ ኣብ ጥቓ ሽዱሽተን ክፍትሻኦ ኣለወን። እዚ ጠጠው ኢለን ሓንሳእ እቲ ጡብ ዓብዪ ይኸውን እሞ የሸግረካ። ስለዚ ደቂሰን ድማ ብተመሳሳሊ ይፍትሻኦ። ስለዚ እዚ እንታይ ይሕግዝ? ገና ብገንኡ ከሎ ነቲ ሕበጥ ንምልላይ ይሕግዝ። መዓስ መዓልታዊ ድየ ድማ እዚ ነገር ክገብሮ እንድሕር ኢለን፣ ኢድና ክለምዶ የብሉ ንጡብና። እንድሕር ለሚድዎ መዓልታዊ ትገብሮ ኮይንካ ነቲ ለውጢ ክተለልዮ ኣይትኽእልን። ንምሳሌ መዓልታዊ ትሪኦ ሰብ ይቕጠን ይርጎድ ኣይተለልዮን ኢኻ። ግን ነይሩ ነይሩ ዝርእየካ ሰብ እንድሕር ኮይኑ እቲ ለውጥታት ኣብ ነፍስኻ ቀጢንካ ረጒድካ ይነግረካ። ኢድና እውን ከምኣ። ስለዚ ብወርሒ ሓደ መዓልቲ ብተመሳሳሊ ግዜ ኩሉ ግዜ ብወርሒ ሓደ መዓልቲ ንፍትሾ እንድሕር ሃሊና ኣብቲ ጡብና እንታይ ለውጢ ኣለዎ ንዝብል ነገር ብቐሊሉ ክንፈልጦ ንኽእል ኢና። ክልተ ዓይነት። መጀመርያ ዕንኩር እንድሕር ኢሉ፣ የመስግነኪ እዚኣ እንዶ ምግላፅ ምሕታትኪ፣ ዕንኩር እንድሕር ኢሉ ኣውቶማቲካሊ እቲ ፀገም ከም ዘለዎ እታ ኣደ ወይ እታ ኣንስተይቲ ስለ ትፈልጦ ቀልጢፋ ንሆስፒታል ክትመፅእ ይሕግዛ። እቲ ካልኣይ ነገር ግን ካብቲ ልሙድ ጡብና ክንፍትሾ ከለና ዝነበረን ዘይነበረ ነገር ክመፅእ ክነለልዮ ኢና። ኩሉ ግዜ ካብቲ ዝለመድናዮ ፍሉይ ነገር ኣብቲ ጡብና እንድሕር ተሰሚዕና ዕንክርክር ጥራሕ ከይኮነ ከምዚ ኣብ ኢድናስ ፍልይ ዝበለ ወይ ትርር ዝበለ ነገር ክኸውን ይኽእል እዩ፣ ወይ ዘይርድኣና ካብቲ ካልእ ናይ ጡብና ክፋል ዝተፈለየ ክኸውን ከሎ ሽዑ ናብ ሆስፒታል ምምፃእ የድሊ። ክንትንክፎ ከለና ቅድሚ ሕጂ ዘይነበረ እዋ፣ ንምሳሌ ተወሳኺ ዝበቆለ ነገር ይስማዓካ ማለት እዩ። እወ፣ ለውጥታት ይመፅእ። ንምሳሌ እቲ ዕንክር ዝበለ ዕንክር ስለ ዝበለ ኣይንሽገርን ኢና። እቲ ካልእ ግዜ ኢድና ይለምዶ ክብል ከለኹ በብወርሒ ስለ ንፍትሾ ሓድሽ ነገር ክመፅእ ከሎ ቅድም ዘይነበረ ተለልዮ ኢኻ። ስለዚ ንምሳሌ ወይ ኣብዚ ኣብ ኣርባዕተ መቒልና ነቲ ጡብና እንድሕር ርኢናዮ ብላዕሊ ካብቲ ጫፍ ናይ ጡብና ሒዝና ብየማን ወገን ድዩ ብፀጋም ወገን ላዕሊ ድዩ ታሕቲ ኢልና ክንመቕሎ ንኽእል ኢና። ስለዚ እታ መጀመርያ ትሰምዓ ንምሳሌ ኣብ የማን ኣብ ላዕለዋይ ክፋል ናብ ገፁ ናብ ኣፍ ልብና ገፁ እንድሕር ኮይኑ ተመሊሳ ክትሪኦ ከላ ኣብኡ ተመሳሳሊ ነገር ወይ ብዓቐን ወሲኹ ወይ ኣብኡ ዘይልሙድ ካብቲ ካልእ ናይ ጡብ ክፋልና እንድሕር ሃልዩ ጥዑይ ኣይኮነን እሱ። ምክንያቱም ጡብና ማዕረ እዩ፣ ብጀካ እታ ጫፍ ዘላታ ብትሕዝቶኡ ክትሪኦ ከለኻ ኣብ ውሽጡ ፍልልይ ነገር የብሉን። ስለ ዘይብሉ ዝተፈለየ ኣካል ኣብተን ኣርባዕተ ኳድራቶ ዝመቐልናየን እንድሕር ረኺብና ጥዑይ ነገር ኣይኮነን። ስለዚ ክንረኣይ ይግብኣና። እታ ደረጃ ትሕት ኣለዎ ዝበልክዮ ዋና ናይዚ ኢንተርቪው ዘሐጎሰኒ ዋና እቲ ደረጃታት ኣገዳሲ እዩ። ንምሳሌ ሓንቲ ኣደ ወይ ጓል ኣንስተይቲ ምስቲ ፀገም ክትመፅእ ከላ ከምዚ ክልተ ኣፃብዕቲ ግፍሒ ዘለዎን ወይ ሓንቲ ኣፃብዕቲ ግፍሒ ዘለዎ ወይ ሙሉእ ኢድና ግፍሒ ዘለዎ እንድሕር ኮይኑ እቲ ሕማም ደረጅኡ ነንበይኑ እዩ። ስለዚ እቲ ዝምረፅ ገና መጀመርያ ንእሽተይ ኮይና ክፍለጥ ስለ ዘለዎ እቲ ብሬስት ሰልፍ ኤግዛሚኔሽን ማለት ነፍሳ ባዕላ ክትምርምር እታ ኣደ ክትፍትሽ ዘድልየሉ ምኽንያት እቲ ደረጃ ነቲ ውፅኢት፣ ነቲ ናይ ሕክምና ውፅኢታዊ ንክገብሮ ዘኽእሎ እቲ ደረጃ እዩ። ኩሉ ግዜ ንሕና እንታይ ንመርፅ? ብዝተኻእለ መጠን ትሕቲ 2 ሳንቲም ወይ 3 ሳንቲም ኮይኑ እንተዝመፅእ፣ ፅክታት ኣብ ትሽቱሸን ከይሃለወ እንተዝመፅእ፣ ሕጂ እቲ ሕክምና ዓይነት ናይ ጡብ ስቕ ኢልካ ምቁራፅ ጥራሕ ኣይኮነን። እቲ ሕክምና ተቐይሩስ ሓሊፍዎስ እቲ ሕማም ተኣልዩስ ምስ ጡብካ ክትነብር ከማን ትኽእል ኢኻ። ግን ኣብዚ ናህና ፀገም ዘሎ እንታይ እዩ? እቲ ገና እዩ፣ ኣይሕመንን፣ ኣይዓበየትን፣ ዋላ ሓንቲ እዚ ኣይኮነትን ኢለን ሓደ እቲ ግዜ ስለ ዝህባኦ በብመዓልቱ ክምዕብል ከሎ እቲ መንሽሮ ኣብ ጡብ ጥራሕ ኣይኮነን ኮፍ ዝብል፣ የሳፍሕ። መጀመርያ ናብ ትሽቱሽ፣ ካብኡ ናብ ፀሊም ከብዲ ወይ ድማ ናብ ሳምቡእ ወይ ኢቨን ናብ ሓንጎልና ወይ ኣብ ዝኾነ ነዋሕቲ ኣዕፅምትና ወይ ዓንዲ ሕቖና ኣብኡ ምስ ሰገረ ዝግበር ነገር የለን። ይቆስል ድማ፣ ምስ ቆሰለ እውን ንገብሮ ነገር የብልናን። ስለዚ ዋና ከመሓላልፎ ዝደልዮ መልእኽቲ እቲ ደረጃ ዝበልክዮ ኣገዳሲ ስለ ዝኾነ ገና ብንእሽተዩ እንድሕር መፂኡ ጡብ ምቑራፅ ከማን ኣየድልየካን እዩ። ነታ ዝሓበጠት ነገር ተኣልያ ኣብ ትሽቱሽ ገለ ፅክ እንድሕር ሃልዩ ተወሳኺ መድሓኒት ትህብ ኣብኡ ጠጠው ተብሎ። ስለዚ ነታ ሕመምቲ ከማን ጡበይ የብሉን ንክቑረፅ ኣይደልን ዝብል ነገር ከማን ኣይመፅእን እዩ። ስለዚ እተን ደረጃታት ኣገደስቲ እየን። ከይዓበየ ብእዋኑ እንድሕር መፅያ ናይ ብሓቂ ዓወት እዩ ዝኸውን። እምበር ኣብ ትሽቱሽ ከም ፅቃ ዓይነት ሕበጥ ዝገብረለንሲ ምስ ከበደ ማለት እዩ፣ ምስ በርትዐ ናብኡ ገፁ ዝኸይድ። እወ፣ ከበደ ንብሎ እንታይ ነው? ምስ ኣሳፍሐ። ናይቲ ካንሰር ምስፋሕ፣ እታ ናይ መጀመርያ ነገር ትገብሮ ነገር ብጣዕሚ ውሑድ ውሑድ ፐርሰንት ኣብ ጡብ ጽኪ ማነው ዝሓበጠ ነገር ከይሃለወ ኣብ ካልእ ቦታ ክረኣይ ይኽእል እዩ። እሱ ዋላ እቲ ሓኪም ድዩ ዋላ እቲ ሕመምቲ ክትሕግዞ ትኽእል ነገር ኣይኮነን። ሕጂ ዘዘራርበና ዘሎ ግን ኣብቲ ጡብ ዝትንከፍ ዕንክርከር ዝብል ነገር እንድሕር መጺኡ ቱሽቱሻን ክፍትሻ ግዲ። እቲ ቱሽቱሽ ተፈቲኑ ዕንክርከር ኣለዎ ማለት ግን እሱ ናይቲ ሕማም መወዳእታ እዩ ማለት ኣይኮነን። ስቲል እሱ ከሎ ተወሳኺ ሕክምና ብጀካ መጥባሕቲ ተገይሩ ጡበን ከይተቆረጸ እቲ ዝምልከቶ ነገር ጥራሕ ኣሊኻ ምስ ጡበን ከማን ክነብራ ይኽእላ እየን። ስለዚ ክዓቢ የብሉን። ኣብ ቱሽቱሽ እንድሕር ሃልዩ ድማ ጸገም ኣይኮነን፣ ተወሳኺ መድሓኒት ይወሃብ። ስቲል እሱ ኮይኑ ምስ ጡበን ክነብራ ይኽእላ እየን። እቲ ግዜ ምውሳድ ግን የገድደካ ነቲ ጡብ ጠቕላላ ክቑረጽ። ስለዚ እሱ ከየሳፍሕ ሓደ፣ ካልኣይ ድማ ብዝተኸኣለ ምስ ጡብና ምእንታን ክንነብር እቲ ብእዋኑ ምምጻኡ ኣገዳሲ ይኸውን ማለት እዩ። ክሓዊ ኸ ይኽእል ድዩ ዶክተር? ሕጂ እዚ ምሕዋይ ኣብቲ ደረጃ እዩ ዝውሰን። ንሕና ቁሩብ ብቲ ሳይንቲፊክ ኣናሊሲስ ክንዛረብ ከለና ካብ ደረጃ 1 ክሳብ 4። እዚ ድማ ብምንታይ ይውሰን? እቲ ናይ መጀመርያ ጽኪ ኣለዎ ዶ የብሉን፣ ባዕሉ እቲ ዕንክርክር ዝብል ነገር ደረጅኡ ከምዚ ትሕቲ 2 ሳንቲም፣ ኣብ መንጎ 2 ነጥቢ ወይ 3ን 5ን፣ ልዕሊ 5 ሳንቲም ኢልና ንመቕሎ። ተወሳኺ ናብ ካልእ ተሰራጭዩ ዶ ኢልና ድማ ንፍትሽ። ኣብ ካልእ እንድሕር ተሰራጭዩ እና ዘይተሰራጨወ እቲ ናይ ምሕዋይ ተኽእሎ ነንበይኑ እዩ። ሕጂ ሓዊ እንድሕር ተደልዩ መጀመርያ ነፍስና ብደንቢ መፍታሽ ከድልየና እዩ። ካልኣይ ብእዋኑ ናብቲ ሓገዝ ክህብ ዝኽእል ትካል ክመፀ የድልየን እዩ። ሳልሳይ እቲ ምርመራ ክግበር ኣለዎ። ሕጂ ከምኡ ኮይኑ ስቴጅ 1 ንብሎ፣ እዚ ብደረጃ ከንውስኖ 1ን 2ን ናብ ካልእ ክሳብ ዘይኣሳፍሐ ናይ ምሕዋይ ተኽእልኦ ምንም ዘጠራጥር ነገር ኣይኮነን። ይሓዊ ምስ ጡብና። እቲ ካልኣይ ደረጃ 3 እንድሕር ኮይኑ ክትገድፎን ወይም ሕክምና ክትገብርን ነንበይኑ። ለምሳሌ ሕክምና ጌርካ 5 6 ዓመት ክትነብር እንዳኸኣልካ ሕክምና ብዘይ ምግባርካ ግን ምስ ስቕያቱ 1 ዓመት 2 ዓመት ትነብር። ስለዚ ኩሉ ግዜ ኣብቲ ምሕዋይን ዋላ ኣይሕወይ ዝሓሸ ህይወት ሒዝካ ንምንባርን እቲ ሕክምና ግደ ኣለዎ፣ እቲ ደረጃ እውን ግደ ኣለዎ። ሕራይ ዶክተር፣ ኣነ ዝያዳ ምኽሪ ክትብና ደልየ ዘለኹ፣ ካንሰር እንድሕር ተባሂላ ወይ ዝኾነ ሰብ ካንሰር እንድሕር ተባሂሉ ናይ ብሓቂ ስምባደ ይፈጥር፣ ሞራል ይትንከፍ፣ ወላ እቲ ንሕክምና ምምልላስ ናይ ሙማተይ ኣይተርፈንን እዩ ዝዓይነቱ ይኸውን ኣብ ብዙሕ ሰብ ትሪኦ። ኣብ ገለ ገለ ኸዓ ካንሰር ሓሚመን ተሓኪመን ኣቢለን ኣብ ሞራለን፣ ስም ምጥቃስ ደኣ ኣይከኣልን ኮይኑ እምበር ምስ ሞራለን 10 ዓመት ገጽን ዝነብራ ኣለዋ። ካልእ ንጥፈታተን ተወሳኺ ዝገብራ እውን ትርኢ ኢኻ። ሕጂ ከመይ እዩ እስኪ ምስ ሓንጎል ምትእስሳሩ? እዚ ንምሳሌ ካንሰር ስለ ዝሓዘን ሞራል ምውዳቕ እንድሕር መጺኡ ኢድካ ምሃብ እዩ። ንምሳሌ ከነወዳድሮ ከለና እቲ ዝኸበደ ሕማም እንድሕር ርኢኸ HIV እዩ። ሓደ ኤድስ ዝሓዞ ሰብ ነቲ ሕማም ክቕበሎን እቲ ሕማም ከይቅበሎን እቲ ውፅኢቱ ነንበይኑ እዩ። ሕማም ምቕባል ማለት ብመጀመርያ ደረጃ ንኩሉ ነገር እቲ ዝግባኣካ ምርመራ ትገብር፣ ዝግባኣካ ሕክምና ንኽትወስድ ትግደስ። እቲ ምርጫታት ናይቲ ሕክምና ዝተፈላለየ ስለ ዝኾነ ፍርቁ እዚ ሕክምና ይገብርን እየ ትብል። ንምሳሌ መጥባሕቲ ክገብራ ኣይደልያን እየን፣ መርፍእ ክውግኣ ኣይደልያን እየን። እዚ ምስቲ ባህላዊ ኣተሓሒዘ ክነግረኪ፣ እቲ ባህልና እቶም ሕሙማትና ዝነግሩና እውን ከምኡ ስለ ዝኾነ፣ መርፍእ ትፈርሕ እንድሕር ኮይና እቲ ምርመራ ከመይ ገይሩ ክግበር፣ ላማ ትፈርሕ እንድሕር ኮይና ከመይ ገይሩ ይግበር፣ እቲ ምርመራ ዘይምግባር ነቲ ደረጃ ናይቲ ንዘራረበሉ ዘለና ሕማም ካብ ደረጃ 1 ናብ 2፣ ካብ 2 ናብ 3፣ እንደገና ድማ ኣብ ሓደ ቦታ ክንዲ ብእዋኑ ጸኒሑ ትሕክሞ ከሳፍሕ ትዕድሞ ስለ ዘለኻ፣ እቲ ሰብ ክረኽቦ ስለ ዘይፈለጥኩ፣ ስለ ዘይከኣልኩ፣ እንደገና እተን ኣንስቲ ድማ ስለ ዘይነግራኺ፣ ሓደ ሰብ ኣሎ ጎዳይፍ እግረ መገደይ እዚ ኢንተርቪው ክሰምዕ እንድሕር ክኢሉ ከመስግኖ ፈቱ። ነተን ደቂ ኣንስትዮ እዚ ብኣና ዝግበር ነገር ስለ ዘይኮነ ሆስፒታል ከይድኩም ከምዚ ግበሩ ኢሉ ማዕዳ ስለ ዝህብ የመስግኖ። ምክንያቱም ሓጋዚ ስለ ዝኾነ ንሰን ካብቲ ሓኪም ዝያዳ ምናልባት ነቲ ባህላዊ ሕክምና ይኣምና እሞ እሱ ክነግረን ይቕበልኦ። ናብ ሆስፒታል ይመጻ ይነግራና ድማ ከምዚ ከምዚ ስለ ዝበለኒ እየ ዝመጻኹ ይብል። ስለዚ እቲ ተኽእሎ ናይ ምሕዋይ 100% ክኸውን እንድሕር ደሊና መጀመርያ ምቕባል ኣለዋ እታ ሕምምቲ። ንኽትቅበሎ ድማ መጀመርያ ጥንቃቄ። እቲ ጥንቃቄ ኣበይ ኣሎ ኢልና እንድሕር ሓሲብና ንነፍሳ መጀመርያ ክትከውን ኣለዋ። ንነፍሳ ምዃን ማለት እንታይ እዩ? ነፍሳ ትፍትሽ። ካልኣይ ኣብ ስድራ ቤት እሳ ቀዲማ ኣብ 30ታት ወይ ኣብ 40ታት ሒዝዋ እንድሕር ኮይኑ ድማ ኣስተምህሮ ንደቃ ክትህብ ይግባኣ። ቼክ ክገብራ ከም ዘለወን ክፈልጣ ከም ዘለወን ሓድሽ ነገር ክመጽእ ሆስፒታል ክኸዳ ከም ዘለወን ክትሓብኦ ዝግባእ ነገር ከይኮነ እዚ ዝያዳ ክትዘራረበሉ እሞ ካልእ ሰብ ከይጥቃዕ ክትሕግዞ ክትክእል ኣለካ። እቲ ሳልሳይ ነገር እቲ ዝፈልጣኦ ነገር ክንዲ ባዕለን ዝውስናኦ ሓንቲ መዓልቲ ሆስፒታል ምምጻእ ምንም ትጎድአን ነገር ኣይኮነትን። እቲ ሓኪም ምስ ረኣየ ክውስኖ ይኽእል እዩ። እቲ ጭንቀት ምናልባት መንሽሮ ከይኮነ ክኸውን ይኽእል እዩ ትጭነቕ ዘላ። መንሽሮ እንድሕር ኮይኑ ድማ ከይተጨነቐት ብሓፂር ግዜ እቲ ዝግባእ ነገር ተገይሩ ዝሓሸ ህይወት ክነብራ ክህልዋ እቲ ሓኪም ሙሉእ ኢንፎርሜሽን ናይ ምሃብ ግዴታ ኣለዎ። ስለዚ እቲ ሞራል ምውዳቕ ማለት ንነፍስኻ ኣሕሊፍካ ምሃብ ማለት ስለ ዝኾነ ሓንቲ ኣብዚኣ ክብላ ዝደሊ እቲ ምሕዋይ መድሃኒት ጥራሕ ኣይኮነን ዝሕግዘካ ክትሓዊ። ነፍስኻ ናቱ ናይ ምክልኻል ደረጃ ኣለዎ። እቲ ናይ ነፍስኻ ምክልኻል ነቲ መንሽሮ ኣብ ሓደ ቦታ ሰጢሉ ክጸንሕ ክገብሮ ይኽእል። እንድሕር ተወድቕ ኮንካ ጸቕጢ ከተብዝሕ እንድሕር ኮንካ ግን እዚ ናይ ምክልኻል ተኽእሎኻ ስለ ዝወድቕ ነቲ መንሽሮ ኢኻ ትሕግዞ ዘለኻ። ስለዚ እንታይ ዝብል ዘለኹ ሞራልካ ክተውድቕ ኣይግባኣካን። ብሰዓቱ ነቲ ነገር ክትፈልጦ ይግባኣካ። ምስ ፈለጥካዮ ክትሕዞ ድማ የብልካን። ኣትሊስት ሓደ ግዜ እኳ ተራእዩ እዩ ኣይኮነን ንክበሃል ግዜ ኣይወስድን። ካልእ ክጸቕጠሉ ዝደሊ እዚ ባህላዊ ሕክምና መቸስ ባዕልኽን ክትሓስባ ትኽእላ ኢኽን። ከም ሓኪምክን ከም ኣንስተይቲ ኣነ ሓንቲ ሕመምተይ ክኸስራ ኣይደሊን እየ። እቲ ናይ ባህላዊ ነገር ዝጠቅም እንድሕር ኮይኑ ዋላ ሓንቲ ምኽንያት የብለይን እቲ ናይ ፈረንጂ ግበሪ ወይ እቲ ዘመናዊ ሕክምና ግበሪ ኢለ ንሓንቲ ሓፍተይ ወይ ሕመምተይ ክብል። ስለዚ ዝሰምዐ ኩሉ ነቶም ባህላዊ ኢሎም ዝጸቕጡ ነቲ ሕማም ከሳፍሕ ዕድል ዝህብ ግዜ ዝወስድ እቲ ባህላዊ ክግበር ከሎ ድማ ነቲ ጡብ ስለ ዘቑስሎ ነቲ ሰራወር ናይ ደም ክኸፍት ስለ ዝገብር እቲ ዋህዮታት ደቀቕቲ ብዓይንና ዘይንርእዮ ነገር ስለ ዝኾነ ብቲ ዋህዮታት ተሰኪሙ ናብ ካልእ ነፍስና ክሰራጨው ስለ ዝገብር ፈጺሙ እቲ ባህላዊ ነገር ማለት ዝሕሰብ ኣይኮነን። እንታይ ዝብል ኣበሃህላ ኣሎ? መንሽሮ ሓኪም ኣይትፈቱን እያ፣ ሓፂን ኣይትፈቱን እያ፣ መጥባሕቲ ኣይትፈቱን እያ ተባሂሉ ቆፅለ መፅሊ ይጥፍጠፍ። ቆፅለ መፅሊ ምስ ተጠፍጠፈ ክትሪአን ከለኻ ትስክሕ ኢኻ። ወዲቓትላ ነጢባትላ ይበሃል። እንታይ እዩ እቲ ዝወድቕ? ብዛዕባ እዚኣ ወሲኽኪ። ሕጂ ንምሳሌ ከምዚ ክጠቕሶ ዝፈተንክዎ ባህላዊ ነገር እንድሕር ተኣምን ኮንካ ቅድም ክንገር ከሎ እንድሕር ሰሚዕኽዮ ኣብቲ ጀንደር ምስ ናይ ሰባት ተሓሳስባ ከመይ እዩ ዝበሃል ነገር ኢልና ሰሚዕናዮ ነርና። እዚ ኣተሓሳስባ ናይ ምቕያር ነገር ክህሉ እዩ ዘድልዮ። እቲ ማሕበረሰብ ኣብዚ ዘሎ ዋላ ደቂ ተባዕትዮ ይኹኑ ደቂ ኣንስትዮ እተን እዚ ነገር ዝፈልጣ ነቲ ነገር ከዘጋፍሓኦ እሞ እተን ኣደታት ወይም ኣሕዋትና ዝኾና ከይተጎድኣ ንኽመፅኣ ኣፍልጦ የድልየን። እቲ ዋና ፀገም ኮይኑ ዘሎ ናይቲ ሕማም ናይ ምርዳእ ተኽእሎ እሱ ፀገም ኣሎ። እሱ ስለ ዘይርድኣ ሓደ፣ ካልኣይ ሒዘንኦ እየን ዝድቅሳ። መዓስ ይመፃ ናብ ሓኪም እንድሕር ኢልክኒ ምስ ቆሰለ ወይ ትሽቱሸን ሓቢጡ ኢደን ምስ ሓበጠ ወይ ናብ ዓንዲ ሕቖ ምስ ከደ ወይ ዓይነን ምስ በጨወ ወይ ምትንፋስ ምስ ከኣላ። ስለዚ ኣሰራጭው ስለ ዝመፃ እንድሕር ቆሲሉ ኣብ ላዕሊ እቲ ሓኪም እንታይ ክገብር ኣለዎ? ክትጨነቕ የብለን። ብጣዕሚ እዩ ዘሕዝነኪ። ተትርእይወን ነርኩም ናይ ብሓቂ መሓዘንክን ጥራሕ ከይኮነ እዚ ድዩ ምበልክን እሞ እቲ ስእሊ ተስፋ ገብር ክወፅእ ምስ ቆሰለ ግዲ ረኽሲ ክገብር፣ ከብሲ ረኽሲ ክገብር ይጨኑ። ምስ ኣሳ ጥራሕ ከይኮነት እቲ ከባቢኣ ዘሎ ሰብ ከመይ ገይሩ ኣብቲ ገዛ ክነብር? ስለዚ እቲ ሓኪም ይግደድ እንታይ ክገብር? ኣትሊስት ካብቲ ዝጨኑ ነገር ኣናጊፍዋ ንሳ እውን እቲ ዝተረፈ ግዜያ ብሰላም ቁሩብ ተሓጒሳ ንኽትፀንሕ ዋላ እቲ ስድራ ቤት ምስኣ ዘሎ ነቲ ጉዳይ ክሕግዛ ምእንታን ክኽእል። ስለዚ እቲ ሓኪም ሽዑ ስለ ዝጠብሐ ኣይሓወየትን ወይ ኣይሓገዛን ክበሃል ኣይክእልን እዩ። ይሕግዝ ኣሎ። ከይትጨኑ ምግባር ማለት ምስቲ ስድራኣ ብሰላም ንክትጸንሕ ወይ ክኣልያኣ ክሕግዝኣ ምእንታን ክቐርብኣ ክኽእላ ይገብር ኣሎ። ስለዚ እቲ ሕክምና እቲ ሓኪም ኣይኮነን ዝውስኖ። ዓይነት ናይቲ ሕማምን ናይታ ሕምምቲ ብእዋኑ ናብ ሆስፒታል ምምጻእን። ከምዚ ቅድም ዝነገርኩኺ ሕጂ ጡብ ምቑራጽ ተሪፉ እዩ። ንምንታይ ይተርፍ ኣሎ? እተን ሕሙማት ብሰዓተን ናብ ሆስፒታል ይመጻ ስለ ዘለዋ፣ እቲ ናተን ምምጻእ ድማ ነቲ ሕክምና ውጽኢታዊ ይገብሮ ስለ ዘሎ፣ ስለዚ ዘይሓዊ ነገር ከይኮነ የግዳስ ናብቲ ሓኪም ምምጻእ ነቲ ሕማም ዘሕፍር ነገር እዩ ዝገብረሉ። ዘሕፍር ማለት እዩስ ከይህሉ እንድሕር ጌርካ ምስ ጡብካ ምንባር እንድሕር ክኢልካ ናብ ሓንቲ ኣንስተይቲ ካብ ዝበልጽ እሞ እንታይ ነገር ኣሎ? ስለዚ እቲ ኣፍልጦስ ኣብቲ ማሕበረሰብና ከመይ ገይሩ ይበጽሕ ዝብሎ ነገር ክንሓስበሉ ይግባእ ይመስለኒ ኣነ። ራይ ኣብ ደቂ ተባዕትዮ ሳሕቲ እዩ ዝረአ ኢልኪ ኣለኺ። እሳ ደሓን ግዜ ከይነብለላ ኣብ ደቂ ኣንስትዮ ናይ ጡብ መንሽሮ ንብል ስለ ዘለና። ሕጂ ናይ መወዳእታ ሕቶይ፣ ኣመጋግባ ተራ ኣለዎ ዶ? ከይመጸ ከሎ ክንከላኸሎስ ኣመጋግባ፣ ሓንቲ ጓል ኣንስተይትስ ኣብ ኣመጋግባኣ እንታይ ከተዘውትር ኣለዋ ወይ እንታይ ክንበልዕ ኣለና ብብዝሒ? ሕጂ መጀመርያ መበገሲ ነቲ መንሽሮ እንታይ እዩ ኢልና ክንርኢ ይሕሸና። ንምንታይ? እቲ መበገሲ ነቲ መንሽሮ ሓደ ምኽንያት ጥራሕ ኣይኮነን። እኩብ ምኽንያታት እዮም ነቲ መንሽሮ ክመጽእ ዘኽእልዎ። ስለዚ ንምሳሌ ብዘርኢ ኣብቲ ኣፈጣጥረን ጂን ንብሎ ኣብኡ ጸገም ዘለወን ስድራ ቤት ንወለዶአን ከመሓላልፋ ስለ ዝኽእላ እቲ ሓደ ተኽእሎ እዩ። ምስ ጂን ዝተተሓዘ ስለ ዝኾነ እቲ ካልእ ነገር ግደ የብሉን። እንተዘይኮይኑ ንምሳሌ ቀዲማ ዝተመርዐወት እሞ ቀዲማ ዝወለደት እሞ ጡብ ቀዲማ ተጥብው እንድሕር ኮይና፣ እዚ ንምሳሌ መንሽሮ ከይሕዛ ነታ ኣደ ይሕግዛ። ሓደ። ካልኣይ ናይ ኣደታትና እዚ ጽድያት ዝበሃሎ እሱ ዝመጸሉ ግዜ ደንጉዩ ዝጀመረን እታ ቀልጢፉ ዝጀመራን ነንበይኑ። ቀልጢፉ ዝጀመራ ንመንሽሮ፣ ንጡብ መንሽሮ ዝተጋለጸት እያ። እታ ደንጉዩ ዝመጻ ንኣ እቲ ምድንጓዩ ፕሮቴክቲቭ ማለት ናይ ምክልኻል ወይ መንሽሮ ከይሕዛ ይሕግዛ። እቲ ሳልሳይ ደረጃ ክትርእዮ ከለኺ ኣብዚ ዓዲ እኳ ብዙሕ ልሙድ ኣይኮነን እምበር ኣብቲ ዝማዕበለ ዓለም እቲ ናይ ኣደታት ክተርፍ ከሎ ጸገም የምጽእ እዩ። ኣብተን ኣንስቲ ከምዚ ረሃጽ ዶ መንፋሕቲ ዶ ዝርብሽ ነገር ኮታስ ኣሎ። እቲ ኤስትሮጅን ዝበሃል ስለ ዝተርፍ ንኡ መተካእታ ስለ ዝወሃብ እቲ ሆርሞን ወይ መተካእታ ዝወሃብ እሱ ድማ ነቲ መንሽሮ ክመጽእ ይገብሮ። እቲ ሳልሳይ እተን ናይ ጽድያት ደንጉዩ ጠጠው ዝብል ፍርቀን ኣብ 35፣ ፍርቀን ኣብ 40ታት፣ ፍርቀን ድማ 50ታት ይበጽሓ። እቲ ደንጉዩ ጠጠው ዝብል ደም ድማ ነታ ኣደ ወይ ነታ ሰበይቲ የጋልጻ፣ መንሽሮ ክሕዛ። ኣብ ልዕሊኡ ረጉዲ፣ ረጎድቲ ምስተን ረጎድቲ ዘይኮና ክወዳደር ከሎ፣ እቲ ርጉዲ ድማ ነታ ኣደ ወይ ነታ ኣንስተይቲ መንሽሮ ክሕዛ የጋልጻ። ሕጂ ስለዚ እንታይ እየ ዝብል ዘለኹ፣ በይኑ ምግቢ ፈሊኻ መንሽሮ የምጽእ እዩ ክትብል ኣይትኽእልን ኢኻ። እኩብ ምኽንያታት ግን ተዋህሊሉ ነታ ጓል ኣንስተይቲ መንሽሮ ክሕዛ ይገብራ። ስለዚ ውስን ነገር ከይኮነ ብዙሕ ምኽንያታት እዩ ነቲ መንሽሮ ምኽንያት ዝኸውን እምበር፣ ሓንቲ ነገር ጥራሕ ወሲድካ እዚ የምጽእ ኢልና ክንጭነቕ እውን የብልናን። ሓጋዚ ዝበሃል ኣብ ኣመጋግባ የለን ማለት እዩ። እዚ ትብልዮ ዘለኺ ምኽንያታት ወላ ኣብ ቦትኡ ከሎ ኣብ ኣመጋግባ ኸ ሓጋዚ ዝበሃል? ኣብቲ ኣመጋግባና ርጉዲ ንምክልኻል ትገብሮ ስጉምትታት ብምሉእ ሓንቲ እያ ግን እዚኣ። ካብቲ ጠቕላላ ምኽንያታት ሓንቲ ጥራሕ ስለ ዝኾነት፣ እዚ እንተገበርና ኢልና ብዙሕ እዚ ይከላኸለልና ክትብሎ ኣይትኽእልን ኢኻ። ግን ኮንትሪቢዩሽን ኣለዎ፣ ኣስተዋጽኦ ስለ ዘለዎ ዘይምርጓድ ይምረጽ። ንኸርጉደና ዝኽእል ምግብታት ግን ያው ንፈልጦ ኢና፣ ኤክሰስ ካርቦሃይድሬት፣ ብዙሕ ካርቦሃይድሬት፣ ፋት ዝበዝሖ እንድሕር ኮይኑ፣ እቲ ርጉዲ ድማ ንጡብ መንሽሮ ጥራሕ ከይኮነ ንብዙሕ ነገር ዘጋልጸካ ኣሎ። እምበር ፍሉይ ኣመጋግባ ኣብ ጡብ መንሽሮ ዘለዎ ግደ ውሑድ እዩ። እሞ ዶክተር ሓረጉ መሓሪ ብጣዕሚ ነመስግነኪ፣ የቐንየልና ስለቲ ዝገበርክልና ምትሕብባር። እዚ ቀጻሊ ጎስጓስ ዘድልዮ ስለ ዝኾነ ብቐጻሊ ንራኸብ ንኸውን ኢለ እግምት። የቐንየልና። የመስግነኪ ማና፣ እዚ ዕድል ስለ ዝሃብክኒ። Thank you very much. ክቡራት ተዓዘብቲ፣ ናይ ሎሚ መደብ ሳይዳ ወዲእና ኣለና። በዚ ኣጋጣሚ ነተን ክተሓባበራ ዝመጻ ሰለስተ ዕዱማትን ንዓኹም ነጋይሽ ከም ተዓዘብትን ብጣዕሚ እመስግነኩም። ቀጻሊ ምትሕብባርኩም ኣይፈለየኒ። የቐንየለይ። ሕራይ ተኸታተልቲ መደብ ሳይዳ፣ ሎማዓንቲ ምሳሕና ዓደስ ብዱባ እያ። እዚኣ ክንሰርሓ ኢና፣ ተኸታተሉና። ሕጂ ኩሉ ግዜ እንታይ ኢልና ኣለና? እቲ መግቢ ቅድሚ መግቢ ምጅማርና የእዳውና ብደንቢ ጌርና ክንሕጸብ ክንክእል ኣለና። ኢድና ተሓጺብና ዓደስ ክንሓጽብ ኢና። ሕጂ በዚኣ ክልተ ኩባያ ክንገብር ኢና። ሕጂ ዓደስ ኩሉ ግዜ እንታይ ክንገብሮ ኣለና? ጽቡቅ ጌርና ክንሓጽቦ ክንክእል ኣለና። እንድሕር ደይ ሓጺብናዮ ጽቡቅ ጌርና እንታይ ድገብረና? ሓደ ከቅሕረና ክእል እዩ። ካልኣዮም እንድሕር ደይ ሓጺብናዮ መንፋሕቲ እውን ክገብረልና ስለ ዝኽእል ጽቡቅ ጌርና ሓጺብና ከነብስሎ ኣለና ማለት እዩ። ሕጂ ክሓጽባ ከለኹ፣ ሕጂ እምበኣር ድስቲ እዚኣ ዓደስና ከነብስላ ኢና። ኣብዚኣ ከእትዋ እየ። ማይ ቁሩብ ክውስኸላ እየ፣ ናታ ስለ ዘይኣኽላ። እስካብ እዚኣ ዓደስ ትበስል እንታይ ክንገብር ኢና? ዱባናን ክንመትር ኢና። ኩሉ ግዜ ኣሕምልትና ክንብሎ ክንክእል ኣለና፣ ክንሓጽቦ ክንክእል ኣለና። እዚኣ ዱባ ሕጂ እንታይ ኢና ክንገብራ? ኣድቅቕ ኣቢልና መቲርና ምስቲ ዓደስ ትበስል ደላ ኣጋ ምብሳላ እዚኣ ዱባ ከነእትዋ ኢና። ሕጂ ሓደ ዱባ ብምግባርና ካብ ቀሓር የብለልና እዩ። ኣዝዩ ፎኪስ እዩ፣ ኣዝዩ ጥዑም ስለ ዝኾነ ዱባ ብምግባርና ዝበለጸ ኾና እዩ። ሕጂ ዱባ ጥራሕ ዘይኮነስ ከምዚ ክገልጸልኩም ዝጸናሕኩ ካብ ኣታኽልቲ ከነእቱ ከለና ባምያ፣ ሕጂ ባምያ ከነእትወላ ንኽእል ኢና። ኣጋጣሚ ኣነ ዱባ ስለ ዝገበርኩ እየ ዱባ ድብል ዘለኹ እምበር ብባምያኦም ክንሰርሓ ንኽእል ኢና። እዚኣ ሕጂ ከምዚኣ ጌርና መቲርናያ ኣለና። እዚኣ ትምትሞ ዓደስና ትበስል ኣላ። ቀልጢፉ ክበስለልና እንተደሊና ዓደስ እንታይ ክንገብር ኢና? ሓጺብና፣ ኣጽሪና ሓጺብና ምስ ጸናሕና ቁሩብ ማይ ጌርና ኣሊኽናዮ ክንጸንሕ ንኽእል ኢና። እቲ ማዩ ግን ከነፍስሶ የብልናን። ስለምንታይ? እታ ትሕዝቶ ቀንዲ ኣብኣ እያ ደላ። ቀልጢፋ ክትበስለልና ምእንታን ኣሊኽናዮ እንድሕር ጸኒሕና ዝበለጸ ውጽኢት ትበና እያ። ዓደሰይ በሲላትለይ ኣላ። እንታይ ክገብር እየ? እዚኣ ዱባ ኣብኣ ከእትዋ እየ። ዱባና ትበስል ኣላ። ሕጂ እንታይ ክንገብር ኢና? ሽጉርትና ክንመትር ኢና። ሽጉርቲ፣ ኮሚደረ። ሽጉርቲ ክልተ ክንድዜን ይኣኽላና እየን። ኮሚደረ ኸዓ ክልተ ክንድዜን ይኣኽላና እየን። ሕጂ ስለምንታይ ዱባ ኣብኣ የእትየያ ኣለኹ? ሓደ ምስቲ ዱባን ምስቲ ዓደስን ኣዝዩ ጽቡቕ እዩ ድመጸልና፣ ሕምትልትል ይብለልና እዩ። ካልኣይ እንድሕር ደኣ ዱባ ምስ ሽጉርቲ እንድሕር ጌርናዮ እንታይ ክንገብሮ ኢና? ከንሕርሮ ኢና። ሕጂ ኣክንዲ ከምኡ ሓምሊ እዚኣ ዓደስ ምስ ዱባ ገይረያ ኣለኹ። ሽጉርቲ ከዓ በይና ቁሩብ ቁልው ኣቢለ ኣብኣ ከእትዋ እየ ማለት እዩ። እንታይ ንጸልእ ኣለና? እዚ ሽጉርቲ ምሕራር፣ ኮሚደረ የዕሪኻ ምብሳል፣ በርበረስ ካብ ድሓር ምግባር፣ እሱ ስለ ንጸልኦ ደለና፣ እዚኣ በዚኣ ንገብራ ደለና ጌርና ጽብቕቲ ምሳሕ ክንምሳሕ ኢና። እቲ ዘይቲ ትሕዝቱ ጎድል ኣሎ፣ እቲ ሽጉርቱም ከምኡ። በርበረ ድማ የዕሪና እንድሕር ቆሊናዮ፣ እቲ ካብ በርበረ ክንረኽቦ ዝግብኣና ትሕዝቶ እንታይ ይኾን ኣሎ? ይጎድል ኣሎ። ሕጂ ኩሉ ድሓረረ እንድሕር ኮነ ትሕዝቶ ዘይብሉ መግቢ ይኾነና ኣሎ ማለት እዩ። ሕጂ ሽጉርተይ እዚኣ ኣብዚኣ ክገብራ እየ ማለት እዩ። ክልተ ዓካር ሽጉርቲ። እዚኣ እስካብ ቁሩብ ሽሉቕ ትብለልና ኸዓ እንታይ ክገብር እየ? ኮሚደረ ከዳሉ እየ። ዓደሰይ ምስ ዱባ ጽቡቕ ትበስለለይ ኣላ። ሕጂ ከይትሓረኒ እንታይ ክገብር እየ? ቁሩብ ኣትሕት ከብላ እየ። ትሕት ኢሉ ቀስ ኢሉ ክበስለለይ ምእንታን። እዛ ሽጉርትና ከምዚኣ ጌርና ዘይቲ ከይገበርና ቁሩብ እንታይ ንገብራ? ነብስላ ማለት እዩ። እዛ ዓደሰይ ከኣ ምስ ዱባ ሕጂ እንሀለ ጽቡቕ ትበስል ኣላ። ሕጂ ሽጉርተይ ጽቡቕ ጌራ ተቖልያትለይ ኣላ፣ ዘይቲ ከእትወላ እየ። ነዚኣ ሕጂ ሰለስተ ማንካ ዘይቲ ክገብረላ እየ ማለት እዩ። ደሓን። ኣብዚኣ ሕጂ ሰለስተ ማንካ ክገብር እየ። ኣብዚኣ ሰለስተ ማንካ ዘይቲ ዝገበርኳ ከምዚኣ ገይረ ቁሩብ ቁልው ቁልው ከብላ እየ። እዚአን ክልተ ኮሚደረ ድመተርክወን። ሕጂ እንተደሌና በርበረ ክንገብረላ ንኽእል ኢና፣ እንተደለና ኸዓ ብጻዕዳ ክንገብራ ንኽእል ኢና። ሎማዓንቲ ግን ኣነ ኣዳልየያ ዘለኹ ብጻዕዳ እያ። ከምቲ ድሌትና፣ ብበርበረ ድደሊ ብበርበረ ክሰርሓ ክእል እዩ፣ ብጻዕዳ ድደሊ ኸዓ ብጻዕዳ ክሰርሓ ይኽእል እዩ ማለት እዩ። ሕጂ ናይና ሎማዓንቲ ናትና ግን ብጻዕዳ እያ። እዛ ኮሚደረና በሲላ ኣላ። ኣበይ ከነእትዋ ኢና? ኣብዚኣ ከነእትዋ ኢና ማለት እዩ። ከምዚኣ። ሕጂ እዚኤን ድሰራሕናየን ሽጉርቲ፣ ኮሚደረ፣ ዘይቲ ቆሊና ኣብዚኣ የእቲናየን ኣለና ማለት እዩ። እንተ ደሊና ከምቲ ቅድም ድነገርኩኹም እንታይ ክንገብራ ንኽእል ኢና? ብበርበረ ክንሰርሓ ንኽእል ኢና። ሕጂ በሲላ ኣላ። እንታይ ክንገብረላ ኢና? ጨው ኣዮዲን ዘለዎ ጌርና ከነውርዳ ኢና። ጨው ከመድላይነቱ ከምቲ ሰብ ዝደልዮ ዓቐን ክገብር ይኽእል እዩ። በሲላትለይ ኣላ። ከጥፋኤ። ሓራይ ኣውሪድናዮ ኣለና ጸብሕና። ኣብዚኣ ከነዳልዋ ኢና። ነቢልና ኣብዚኣ ነቕርባ ማለት እዩ። ሕጂ ወዲእና ከምዚኣ ጌርና ቀሪብና ክንጥዕማ ኢና ማለት እዩ። ከምዚኣ ጌርና ምሳሕ እንድሕር ተመሲሕና ዝበለጸ ኣካልና ኣዝዩ ኣዝዩ ዝማዕበለ ክኾነልና እዩ፣ ዝጠንከርና ክንከውን ኢና። ከምኡውን ጥዕናና ዝተሓለወ ክኾነልና ምሳሕና ከምዚኣ ጌርና እንተተመሳሕና ዝበለጸ እዩ። ክቡራት ዓማዊልና ተኸታተልቲ መደብ ሳይዳ፣ እዚኣ ናይ ምሳሕ ዓደስ ምስ ዱባ፣ ዓደስ ምስ ዱባ ክትጥዕም መዓት እያ። ሰሪሕኩም ፈትንዋ። ክቡራት ተኸታተልቲ መደብ ሳይዳ፣ ናይ ምሳሕ ኣሰራርሓ ምሳሕ ኣብዚኣ ወዲና ኣለና። ኣብ ዝመጽእ ሰሙን ኣብ መደብ ሳይዳ ናይ ድራር መግቢ ኣሰራርሓ ክትከታተሉና ብኽብሪ ንዕድም።